करती है और वो वहाँ से भाग के शादी कर लेते हैं, सच है? नहीं ये तो सच नहीं कि वहाँ है जो ኣብ ካሊሸ ዝርከባ ኣዋልድ ሓደ ግዜ ተመርዐን ተተፋቲሐን ካልኣይ ክምርዓወን ከለዋ እዚ ዝመጽእ ዘሎ ሓድሽ ሰብኣይ ነቲ ቀዲሙ ዝነበረ ሰብኣይ ብዝሕ ዝበለ ገንዘብ ክህቦ ናይ ግድን እዩ ዝኸውን እሞ ደኣ እዚኣቶም ካብዛ ንነብረላ ዘለና ዓለም ተነጺሎም ኣብ ናይ ፓኪስታን እምባታት ዝነብሩ በዓል ዕንቀዋይ ዒንትን ኢሉ እውን ብምልኩዓት ኣዋልድ ተመልአ ቦታ ዝርከበሉ ሃገር ኣበዩ? ሰላም ክቡራት ቤተሰብ ናይዚ ቻናል ንሎም ማዓንተውን ጉዕዞና ናብ ፓኪስታን ብምግባር ሓደ ንብዙሓት ዘደነቐት ተፈለዩ ዓሌት ክንዕዘብ ኢና ቅድሚ እዚ ግና ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ እናበልኩ ላይክን ሸርን ብምግባር ድማ ናብ ኩሉ ንክባጻሕ ደገፍኩም ግለጹለይ ክብል ፈቱ ናብቲ መደብ ክወስደኩም እዚኣቶም ብመስደመም ዝኾነ ባህልን ብመደነቕ ተዋልድ ተመልአ ካብ ዓለምና ተነጺሎም ኣብ እምባ ፓኪስታን ዝርከቡ በዓል ዕንቀዋይ ዕንቲ ኢሉ እውን ፍሉይ ዝኾነ ናይ መነባብሮ ሜላ ዘለዎም ህዝቢ እንትኾኑ ብሓፈሻ ኣብቲ ከባቢ ምስ ዝነብሩ ካልኦት ሰለስተ ዓይነት ዓሌት ብሓባር ብምዃን ካብ 3000 ወይ እውን ካብ 4000 ዋላ እኳ ተዘይበለጹ ፍሉይ ብዝኾነ ባህሎምን መልክዕንን ቀጺሉ እውን በቲ ዕንቀዋይ ዕንቶም ኣብ ዓለም ተፈለጥቲ ክኾኑ ክኢሎም እዮም እሞ ደኣ እዚ ሰማያዊ ናይ ዓይን ሕብሪ ኣብ ኤስያ ልሙድ እኳ ተዘይኮነ ኣብ ካሊሻውያን ግና ልሙድን ተፈጥራውን መልክዕ እዩ ካሊሻውያን ካፊር እናበሉ ዝፅውዕዎ ናይ ርእሶም ዝኾነ ናይ እስላሚክ ሃይማኖት ዘለዎም እንትኾን ካብቶም ኣለዉ ዝበሃሉ ናይ ሙስሊም እምነት እውን ፍሉይ ብዝኾነ መልክዑ ኣኒሚዝም ተባህለ ፍሉይ ዝኾነ ልማድን እምነትን ዝሓዙ እዮም እዚ እውን ኣብ ተፈጥሮ ውሽጢ ዝርከቡ ተፈላለዩ ነገራት ብምምላኽ ዝግበር እምነት እንትኾን በዛ ዓይነት እምነቶምን ባህሎምን ድማ ካብ ካልኦት ፓኪስታናውያን ንክፍለዩን ንብሕቶም ተነጺሎም ንክነብሩን ገይርዎም እዩ ፍሉይ ኮይኑ በቲ ዕንቀዋይ ዕንቶም ዝምልከት ሓደ ሰባት እንትዛረቡ ምናልባሽ እውን ናይ ካሊሻ ዓሌት ምስ ናይ ኤውሮጳውያን ናይ ዓሌት ሓረግ ከም ዝራኸብ ይገልጹ እዮም ብፍላይ እውን ቅድሚ ብዙሕ ሸሓት ዓመታት ኣብቲ ቦታ ይነብሩ ዝነበሩ ናይ ኣሌክሳንደር ዘግሪት ወታደራት በዚኣተን ሙልኩዓት ኣዋልድ ተመስጢጦም ኣብዚ ቦታ ተዋሊዶም ከም ዝነበሩን ክሳብ ሕጂ ግዜ እውን ንሃታቶም ናይ ዓሌት ሓረግ ከም ዝርከብ ይእመን እዩ እዚኣቶም ዓሌት ሙሉእ ንሙሉእ ናይ እስላም እምነት ብዘይ ምቕባሎምን ምስ ናይ ሂንዱዝም ዘለዎም ናይ እምነት መጠማር ብፓኪስታናውያን ልዑል ዝኾነ ጸቕጢ ክግበረሎም ጸኒሑ እዩ ብፍላይ እውን ኣብ 20 ክፍለ ዘመን ናይ ግድን ብዝኾነ መልክዑ እምነቶም ንክልውጡ ክሳብ ምፍታን በፂሖም ነይሮም እዮም ናይ ካላሺክ ዓሌት ካብ ናይ ፓኪስታን ዓሌት ፍሉይ ብዝኾነ ናይ ኣዋልድን ኣዋዳትን ማዕርነት ግቡእ ብዝኾነ መገዲ ዘኽብሩ ዓሌት እንትኾኑ ኣዋልድ ምስ ኣወዳት ብዘይገለ ጽዕንቶ ኣብ ሓደ ዓይነት ቤት ትምህርቲ ካብ ምምሃር ተላዒለን ኣብ ዝተፈላለዩ ስራሕቲ ብማዕርነት ንክሳተፋ ዝገብር እዩ ካብዚ ብተወሳኺ እውን ካብ ካልኦት ፓኪስታናውያን ዝፍለይሉ ነገር ሓዳር ብናይ ካሊሻ ዓሌት ዝምስረተሉ ኣብ ፍቕሪ ተመርኪሶም እንትኾኑ ኣብ ካልኦት ናይ ፓኪስታናውያን ዓሌት ግና ሓዳር ዝምስረት ብናይ ቤተሰብ ስምምዕ ጥራይ ነይሩ ካብዚ ብተወሳኺ እውን ካሊሻውያን ንምህሮ ዓብ ቦታ ከም ዝህብዎ ልክዕ ንእምነቶምን ባህሎም እውን ነቲ ሓድሽ ትውልዲ ብግቡእ ክመሃር ኣብ ምግባር ነቲ ባህሎም ዘለዎም ክብሪ ዝገልጽ እዩ ካብዚ ወፃእ ካብ ናይ እስልምና ሰዓብቲ ፓኪስታናውያን ፍሉይ ዝገብሮም ድማ ናይ ኣልኮል መስተ ፍቑድ ምግባሮም እንትኾን ናይ በዓላቶም ዝኾነ ኣብ ገዝኦም ዘዳልውዎ ተፈላለዩ ፍሉይ ዝኾነ ጣዕሚ ዘለዎም ናይ ዋይን መስተን ካልኦት ኣልኮላትን ምጥቃሞም ፍሉያት ክኾኑ ገይርዎም እዩ ካብዚ ብተወሳኺ እውን 3 ዓመታዊ በዓላት ዘለዎም እንትኾን እቲ ናይ ፈለማ ቺላም ጆሺ ዝበሃል እዩ እዚ እውን ኣብቲ ናይ ዘመናዊ ዓለም ናይ ኣዋልድ መዓልቲ ተባሂሉ ከም ዝኽበር ዓይነት እንትኾን እዘን ኣዋልድ ኣብቲ ዓሌት ውሽጢ ንዘለወን ልዑል ዝኾነ እጃምን መልክዕንን ኣዝዩ ዘተባብዕ እዩ ኣብኣቶም ኣብ ግዜ ሓጋይ ዝኽበር ምዕሩግ ናይ ኣዋልድ በዓል እዩ እቲ ካልኣዋይ ድማ ኡቻወት ተባህለ ናይ ክረምቲ መባቻ ንምኽባር ዘካይድዎ ፌስቲቫል እንትኾን እቲ ናይ መጠረሻን ብልዑል ድምቀትን ዝኽበር ካሙስ ተባህለ ኣብ ናይ ዊንተር ወቕቲ ዝኽበር ዓብ በዓል እዩ ኣብዚ ፌስቲቫል እውን ከብዕሉ ዝፍቀደሎም ናይቲ ዓሌት ባህላዊ ዳንስን ነቲ ስርዓት ኣጸቢቖም ዝፈልጡ እንትኾን ቅድሚ ምእኻሉ ቀዲሞም እውን ልዑል ዝኾነ ምድላው ይገብሩ እዮም ኣብ ናይ ካሊሻ ዓሌት እቶም ወዳት ጥሪት ሒዞም ናብ እምባ ክወፁ ዝግበር እንትኾን ንብሕቶም ኮይኖም ንተወሰነ ግዜ እውን ስጋን ጸባን እናበልዑ ኣብኡ ጥሪቶም እናጎሰዩ ንክጸንሑ ናይ ግድን እዩ እዚ እውን ጸገማት ናይ ምጽዋር ክእለቶም ዝፍተነሉ ቀንዲ ባህሎም እዩ ካብ ዝቐጺሉ እውን ነዚ ልእኽቶ ፈጺሞም እንትመለሱ እዚ ማሕበረሰብ ብልዑል ዝኾነ ክብሪ ይቕበሎም እዩ እዚ እውን ዝኾነ ይኹን ናይ ካሊሽ ወዲ ናይ ግድን ክገብሮ ዝግባእ ባህላዊ ስርዓት እዩ እዘን ኣዋልድ እውን ብኸምኡ መልክዕ ኣብ ናይ መዓልቲ ፐሬድን ድሕሪ ወሊድን ባስያን ተባሂሉ ንብሕቱ ተሓፂሩ ብተሰርሐ ገዛ ውሽጢ
ካብ ደቂ ሰባት ተነፂለን ንክነብራ ዝግበር እንትኾን ኣብዚ ሰዓት ካብ ቤተሰባ ይኹን ካብ መሓዙታት ተነፂላ ዋላ እኳ ተተቐመጠት ናብ ቤተሰባ ግና መግብና ስራሕት ምልኣኽ መሰላ ክቡር እዩ ተወሳኺ እውን ኣብ ዝተፈላለዩ ውሳነታት ናይ ምስታፍ ዕድል ይወሃባ እዩ ኣብዚ ሰዓት እውን ናይ ፍቕሪ ርክባት ንምጅማር ይኹን ነቲ ዝጀመረቶ ናይ ምቁራፅ መሰል ኣብ ኢዳ ዝሓዘት እንትኾን ካብዚ ግዜ ወፃኢ ግና ከምዚ ዓይነት ውሳነ ምውሳን በቲ ማሕበረሰብ ዘወግዝ እዩ እቲ ካልእ ፍሉይ ዝኾነ ናይ እዚኦም ካሊሻውያን ዓሌት ባህሊ ድማ ኣብ መንጎ ክልተ ዝፋተው ወድን ጓልን ዝግበር ምርጭኦም ብዝኾነ ዘረፋ እንትኾን እዚ እውን ካብቶም ፓኪስታናውያን ኣዝዩ ዝፃረር ባህሊ እዩ እዚ ማለት እውን እዚኣ ተዘረፈት ጓል ናብቲ ናይ ወዲ ቤተሰብ ብምኻድ ንኽልተ ወርሒ ክትፀንሕ ድሕሪ ምግባሮም ተመሊሳ ናብ ቤተሰባ ንክትምለስ ዝገብር እዩ ኣብቲ ድሓር እውን እዚኣቶም ቤተሰባ መርዓ ዳልዮም ብኽብሪ ነዚ መርዓ ንኽትፍፅም ይገብሩ እዮም ኮይኑ ግና ሓንቲ ጓል ነቲ ናይ ፈለማ ሓዳራ ፈቲሓ ነዚ ካልኣይ መርዓ ንምግባር ትፍትን እንተኮይና ግና እቲ ትስዕቦ ከይዲ ከብድ ዝበለ እዩ እዚ እውን እዚ ሓድሽ ሰብኣያ ነቲ ዝፈትሐቶ ናይ ቀደም ሰብኣያ ናይ ገንዘብን ካልኦት ዕትብ ዝበሉ ህያባት መሃብ ናይ ግድን እዩ ዝኸውን እዚ እውን ቅድሚ ሕጂ ተመሪዓ ምስ ዘይትፈልጥ ጓል ክነፃፀር እንከሎ ብኽልተ ዕፅፊ ዝበልፅ ወፃኢ እዩ ኣብ ናይ ካሊሽክ ዓሌት ውሽጢ ሓንቲ ጓል ሓዳራ ክትፋታሕ እንተደልያ እቲ ሰብኣይ ብዘይገለ ተቃውሞ ናይ ምቕባል ግዴቱ እዩ ካብ ዝተላዕለ እውን ኣብዚኦም ዓሌት ልዑል ዝኾነ ናይ ፍትሕ ተግባር በብዓመቱ ክግበር ልሙድ እዩ ናይ ካሊሽ ኣዋልድ ካብ ካልኦት ናይ ፓኪስታን ኣዋልድ ብተፈለየ ናጽነት ዘለወንን ናይ ምምርዓው ይኹን ናይ ምፍታሕ ውሳነ ብዘይገለ ተጻብኦ በታ ጓል ዝውሰን እዩ ኮይኑ ግና ሓንቲ ናይ ካሊሽ ጓል ካብቲ ዓሌት ኣባል ወፃእ ዝኾነ ብፍላይ እውን ሙስሊም ፓኪስታናዊ ወዲ ተተምርዓ ተመሊሳ ናብቲ ዓሌት ተመፂኣ ልዑል ዝኾነ ናይ ውግዘት ተግባር ካብ ምጉናፍ ሓሊፉ ኣብ ዝተፈላለዩ ፌስቲቫላት እውን ንክትሳተፍ ኣይፍቀደላን እዩ ብተወሳኺ እውን ኣብ ካሊሻውያን ኣዋልድ ናይ ገዛ ስራሕቲ ኣብ ልዕሊአን ተገድፈ እንትኾን እቶም ወዳት ድማ ዓቕሚ ዝሓትት ናይ ደገ ስራሕ ንክፍጽሙ ዘገድድ እዩ ድሙቕ ብዝኾነ ዝኽበር ኣብ ናይ ካሙስ ክብረ በዓል እውን ሓደ ፍልይ ዝበለ ብቡላክ ተባህለ ተግባር ዘሎ እንትኾን እዚ እውን እቶም ወዳት ነቲ ናይ እምባል እኽቶም ወዲኦም እንትመፁ ኣብቲ ፌስቲቫል ካብ ዝርከባ ኣዋልድ መንጎ ተመርዓወት እውን እንተኾነት ቃሕ ዝበለቶም ጓል ናይ ምምራፅ ግና ሙሉእ መሰል ኣለዎም እዚ ግና ኣብቶም ዓሌት ተቐባልነት ዘይብሉን ነቲ ባህሎም ንምብካል ዝግበር ወረ ጥራይ ምዃኑ ክገልጹ ተሰሚዖም እዮም እቲ ካልእ ናይ ካሊሽ ኣዋልድ ዝኽደንዎ ደሚቕ ሕብሪ ዘለዎን ፍሉይ ዝኾነ ዲዛይን ዘለዎም ቅዲ ክዳን ናይ ብዙሓት ኣቓልቦ ዝስሕብን ናይ ባህሎም ጥንታውነት ዘርእዩ ተግባራት እዮም እቲ ዕንቀዋይ መሳጢ ዒንተንን መልክዕንን ብዝበለፀ ጎልሁ ክርአ ዝገብር ተፈላለዩ መመላኽዕቲ ገይፅን ናይ ፀጉሪ ስታይላትን ዝጥቀማ እንትኾና እዚ እውን ናይ ብዙሓት ቱሪስት ኣቓልቦ ዝስሕብ እዩ ናይ ካሊሽ ኣዋልድ ካብቲ ዘለዎን ናይ ደጋዊ መሳጢ መልክዕ ብተወሳኺ ኣብቲ ማሕበረሰብ ዘለዎን እቲ ቀንዲ ናይ ውሳነን ንቑሕ ተሳታፊ ናይ ምዃን ናይ ዓሌቶም ስልጡንነት ብግልፂ ዘርኢ እንትኾን ካሊሻውያን ቅድሚ ልደተ ክርስቶስ ኣሌክሳንደር ዘግሬት ወታደራት ኣብ ዘዋፈረሉ ግዜ በዘን ኣዋልድ ፍሉይ ዝኾነ መልክዕ ተመሲጦም ኣብዚ ቦታ ዓሌቱ ንምብዛሕን ሓይሉ ንከርእን ከም ዓሸራ እውን ንዘመናት ንክነብር ክብል ዓሌቱ ተኪኡ ከም ዝኸደ ይዝረብ እዩ እዚ እውን ክሳብ ሕጂ ግዜ ናይ ካሊሽ ኣዋልድ ዕንቀዋይ ዓይንን ፍሉይ ዝኾነ መልክዕን ሕቡእ ባህሎምን እናተገለፀ ክነብር እዩ ኢሉ እውን ሎማዓንቲ ኣብ ዘዳለኹልኩም ቪድዮ ናብ ፓኪስታን ካሊሽ ውጥም ኢለ ብዛዕባ ባህሎምን ናይ መነባብሮ ሜልኦምን ከም ዝመስል ገሊፀልኩም እየ ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባርን ላይክን ሸርን ብምባል ድማ ናብ ኩሉ ንክባፃሕ ደገፍኩም ኣይፈለየን ክብል ፈቱ